ሓሙሽተ ምስጢር ናይ ህይወትካ፣ ፕሪቫት ህይወትካ ማለት እዩ፣ ንሰባት ክትነግሮም ዘየብልካ፣ ንቤተሰብካ ይኹኑ፣ ንየዕሩኽትኻ ይኹኑ፣ ብፍላይ ከዓ ንሰባት እትዮም ንስኻ ከምቲ ንስኻ ኣብቲ ክትበጽሖ ደሊኻ ዘለኻ ወይ ናብቲ ክትከዶ ደሊኻ ዘለኻ ዘይከዱ፣ ናብቲ ንስኻ ብፍላይ በዓል ዓብዪ ራእይን ሕልምን እንድሕር ደኣ እንተኾንካ፣ ንሰባት እዘን ሓሙሽተ ምስጢራት እዚአን ክትነግሮም የብልካን። እዘን ሓሙሽተ እዚአን ናይ ኢነርጂ ዝወስዳለይ እየን። ንስኹም ክትመሃሩለን ከዓ በዓል ምሉእ ተስፋ እየ። ምኽንያቱ ንኹልና ኣብ ህይወትና በበቲ ክንበጽሖ እንደሊ ሓሳባት ንሰባት ነማቕሎም፣ እቲ ምስጢር ከዓ ካብኦም ሓይሊ ንኽንረክብ፣ ሓሳባት ክንረክብ፣ ንሕና ዘይበጻሕናዮ ወይ ንሕና ዘየበልናዮ ገለ ሓይሊ ተረኸብና ኢልና ኢና ንሰባት ምስጢር እቲ ክንበጽሖ እንደሊ ንነግሮም። እንተኾነ ግን እቶም ሰባት ብኣንጻሩ ካብቲ ንሕና ንጽበዮ ደኣ እምበረይ ከምቲ ንሕና ንጽበዮ ኣይኮኑን ዝህቡና። እቲ ምስጢር ከዓ እዞም ሰባት እዚኦም ንዓኻ ወይ ንዓይ ክጎድኡና ገለ ኢሎም ዘይኮኑስ እንታይ ደኣ ኣፍልጦ ስለ ዘየብሎም፣ ገለ በፍልጦ ክኸውን ይኽእል፣ ገለ ከዓኒ ብዘይ ኣፍልጦ ክኸውን ይኽእል ማለት እዩ። ንስኻ ዕላማኻን ሕልምኻን ኢድካ ከም ትህብ ሓሳባት ክህቡኻ ይጅምሩ ማለት እዩ። እስኻ ኸዓ ቀስ ብቐስ ነቲ ሓሳባቶም ክትርዕሞን ብፍላይ ከዓ ብተደጋጋሚ ካብ ከባቢኻን ወይ ካብቶም ትቐርቦም ሰባትን ነቲ ዕላማኻ ዘይምንጩ ወይ ነቲ ንስኻ ክትከዶ ደሊኻ ዘለኻ ዘይብል ሓሳባት፣ ዝደቁስ ሓሳባት እንድሕር ደኣ ድህቡኻ ተኾይኖም፣ ካብዞም ሰባት እዚኦም ወይ ነዘን ዕላማታት እዚአን ክትነግሮምን ነዘን ሓሙሽተ ምስጢር እዚአን ናይ ህይወትካ ንዓኻ ፕሪቫት ክትሕዘን ዘለካ ኢለ እዛ ቪድዮ ዘዳልዋ ዘለኹ። እቲያ ቀዳመይቲ ንሰባት ዕላማናን ሕልምናን ወይ ቤተሰብና ይኹን የዕሩኽትና ክንነግራ ዘየብልና ሕልምናን ዕላማናን እዩ። እዚ ከዓኒ ቅልል ብዝበለ ከም በዓል ጃክማን ሕልሞም ምስ ነገርዎም ንቤተሰቦም ምስ የዕሩኽቶም እንታይ ኢኻ ትዛረብ ዘለኻ? ተጸሊልካ ዲኻ? እንዳተባሃሉ በቲዮም ቤተሰቦም ወይ ብየዕሩኽቱ ይንጸግ ከም ዝነበረ እዩ ታሪኽ ህይወት ዝነግረና ማለት እዩ። ስለዚ ዕላማኻን ሕልምኻን ንዓኻ ወይ ከዓ ሰባት ናብቲ ንስኻ ክትበጽሖ ደሊኻ ዘለኻ፣ ናብቲ ትኸዶ ዘለኻ ዝኸድዎ ወይ ዝበጽሕዎ ሰባት ወይ ከዓኒ ናብኡ ምሳኻ ዝኸዱ ተበግሶ ዝወሰዱ ሰባት ኢኻ እዚ ከምዚ ዓይነት ምኽሪ ክትህቦም ዘለካ። ንቤተሰብካ ይኹን የዕሩኽትኻ እንድሕር ደኣ ናይ ከምኡ ሓሳባት ዘይብሎም እንተኾይኑ፣ እቲ ምስጢር እዚ ንዓኻ ሒዝካዮ ምስኦም ኣብ ትራኸበሉ ኸዓ ብዛዕባ ካልእ ህይወትኩም ክትዕልሉ ክትክእሉ ኣለኩም። እዚኣ እታ ቀዳመይቲ እያ ማለት እዩ። እታ ካልኣይቲ ንቤተሰብና ወይ ንየዕሩኽትና ክንነግሮም ዘይብልና ኣብ ህይወትካ ብዛዕባ ቆጠባኻ፣ ኣብ ቆጠባኻ ንስኻ እንታይ ተእቱ፣ እንታይ ዓይነት ኣታዊታት ኣለካ፣ ያ ክትነግሮም፣ እዚ ምስጢር ክትሕዞ ንዓኻ ክትብሎ እዩ ዘለካ። እዚ ቆጠባኻ ንኻልኦት ሰባት ምንጋር ኣገዳሲ ኣይኮነን። ክንደይ ዲኻ ተእቱ ተኢሎምኻ፣ ዋዕ፣ ደሞዝካ ዶ ይንገር እዩ ገለ ኢልካ እቲ ዘረባ ናብ ካልእ ክትብሎ ትኽእል ኢኻ። እንድሕር ደኣ ተገዲሶም ናይ ብሓቂ ክፈልጡ እንድሕር ደኣ ተኾይኖም፣ እንድሕር ደኣ ሓቶኻ ተኾይኖም ግን ንስኻ ያ ኣነ ኣታዊ በዚ ብኸምዝን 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 ዓይነት ኣታዊ ይገብር፣ ክንደይ ኣታዊ ይገብር ግን ክነግረካ ኣይክእልን እየ፣ ኣይትሓዘለይ ወይ ኣይትሓዝለይ ኢልኩም ክትነግርዎም ትኽእሉ ኢኹም ማለት እዩ። እታ ሳልሰይቲ ንመሓዙትና ይኹኑ ወይ ንቤተሰብና ወይ ከዓ ከምቲ ንሕና ምስጢርና ክንነግሮም ዘይብልና ሰባት ዕላማና ከዓኒ እንታይ እያ? እታ ሳልሰይቲ ማለት እዩ። ንሕና ዓወትና ማዕረ ክንደይ ተዓዊትካ ንስኻ ክትነግሮም የብልካን። እቲ ምስጢርካ ብቕልል ብዝበለ ኩሉ ሰብ ንስኻ ከምቲ ንስኻ ጽዒርካ ዘምጻኻዮ ዓወትካ ከምቲ ንስኻ ትሕጎሶ ይሕጎሰልካ ማለት ኣይኮነን። ነቲ ብኣንጻሩ እኳ ደኣ ገለ ሰባት ነቲ ዓወትካ ዝነጽግዎን ወይ ነቲ ዓወት ናትካ ዘነኣእስዎን ዘቃሽሹን ውሑዳት ስለ ዘይኮኑ፣ ካብ ቤተሰብካ ይኹኑ፣ ካብ የዕሩኽትኻ ይኹኑ፣ ከምዚኦም ዓይነት ሰባት እንድሕር ደኣ ተኾይኖም፣ ዓወትካ እውን ንኻልኦት ሰባት ክትነግሮም የብልካን። ንዓኻ ከም ምስጢር ሒዝካ፣ እዚ ምስጢር እዚ ናይ በይንኻን ንዓኻን ከም ዝምልከተካ ጌርካ ጥራይ ክትሕዞ ኣለካ ማለት እዩ። በቲ ሓደ ወገን ንዓኻ ሓደ ሓይልኻ ኣይውድኣልካን፣ ኢነርጂ ናትካ ምሳኻ ኣሎ። ኩሉ ግዜ ኣብ ዝተዓወትካሉ ንበይንኻ ኮንካ ንስኻ ወይ ንበይንኺ ኮንኪ ዓወትኩም ፋያር ግበርዎ። በቃ ናይ ሓጎስታ ጽምብል ግበሩ ንበይንኹም። ንነብስኻ ገለ ነገር ኣጋብዛ፣ ኣጋብዝያ። ከምዚ ጌርኩም እቲ ናትኩም ኢነርጅን ወይ እቲ ናትኩም ሓይልን ክትቁጥቡን ነቲ ካልእ ፕሮጀክት ብምሉእ ሓይልን ብምሉእ ክስታይን ንክትከድዎ ከዓ ይሕግዘካ። ዓወትካ ምስ ንኻልኦት ሰባት ዘይምንጋር ወይ ምስጢራዊ ምግባር ማለት እዩ። እታ ራብዐይቲ ዕላማና ንሰባት ክነግሮም ዘይብልና ወይ ምስጢራዊት ክንሕዛ ዘለና ንዓና ብዛዕባ ፋሚላዊ ናትካ እዩ። ፋሚላዊ ናትካ ብዛዕባ ስድራኻ ማለት እዩ። ብዙሕ ብዛዕባ ብፍላይ በዓል ሓዳር ዋላ በዓል ሲንግል ኩን፣ እንታይ ዓይነት ዝምድናታት ኣለካ ኣብ እንታይ በሃልካ፣ እዚ እውን ናይ ውልቅኻ ስለ ዝኾነ ኣብ ናይ ከምዚታት ናይ ሓዳርካ ወይ ናይ ፐርሰናላዊ እንታይ በሃልካ ብዙሕ ንሰባት ሸር ዘይምግባር ማለት እዩ። እቲ ሓሙሸይትን ናይ መወዳእታን ከዓኒ ንስኻ እንታይ ዓይነት ትምህርትታት ትወስድ፣ እንታይ ዓይነት፣ ናበይ ትኸይድ ኣለኻ፣ ስለምንታይ ነገራት ትገብሮም ኣለኻ፣ ብዙሕ ንሰባት ንሓደ ዘይርድኦ ወይ ክርዳእካ ዘይክእል ሰብ እንድሕር ደኣ ትነግር ተሃሊኻ፣ እስኻ ሓሳብ ክትረክብ ወይ ጽቡቕ ዝኾነ ሞቲቬሽን ንክትረክብ ኢኻ ንሰባት ትነግሮም። እንተኾነ ግን ከምቲ ኩሉ ግዜ ከምቲ ንጽበዮ ኣይኮነን ካብ መብዛሕትኦም ሰባት ዝመጸና። ስለዚ እዚ ስለ ዝኾነ፣ ንኣብነት ናብ ስሚናራት ትሳተፍ ተኾንካ ብምስጢር፣ መጽሓፍቲ ተንብብ ተኾንካ ዘይምንጋር። ምኽንያቱ እንድሕር መጽሓፍ ዘይንብብ ተኾይኑ ሓደ ሰብ መጽሓፍ ከም ተንብብ እንድሕር ደኣ ትነግሮ ተኾንካ ከላ እንታይ ገለ እዩ ክብለካ ማለት እዩ። ስለዚ ከምዚ ዓይነት፣ ዋላ ንዓኻ ኣብ ኣፍካ ኣይበልካ ግን ብድሕሬኻ ኮይኑ ምስ ካልኦት ሰባት ስለ ዝብሉልካ እቲ ዘረባ ከዓ ብተዘዋዋሪ መገዲ ገለ ሓደ መዓልቲ ናባኻ ስለ ዝመጽእ ንስኻ ከዓ ክትሓስበሉ፣ "ዋዕ፣ ኣነሲ፣ ብሰናይ ነገር ደኣ እምበር ብሕማቕ ነገር ኣይኮንኩን ከምዚ ኢለዮ" ገለ ኢልካ ንክትብል ይገብረካ ማለት እዩ። እንድሕር ከምዚ ዓይነት ሓሳባት ብተደጋጋሚ ክትሓስብ ወይ ከምዚ ዓይነት ካብ ቤተሰብ፣ ካብ የዕሩኽትኻ፣ ካብቶም ትፈልጦም እንድሕር ደኣ ዝመጸካ ተኾይኑ ከዓ ነቲ ናትካ ኣብ ክንዲ ካልእ ክትሓስብ ዝግባኣካ ነቲ ናትካ ሓሳባት ወይ ነቲ ናትካ ሞቲቬሽን ስለ ዝወስዶ ከምዚኦም ዓይነት ምስጢራት ንሰባት ክትነግሮም እዘን ሓሙሽተ እዚአን የብልካን። ምስጢራዊ ንዓኻ ክትገብር ኣኒ ንዓይ ካብ ናተይ እንተኣበሃል፣ ካብ ናተይ ዋላ እውን ዘጋጠመኒ ስለ ዝኾነ እዘን ምስጢር እዚአን ፕሪቫት ናይ ህይወትኩም ጌርኩም ሒዝኩም ንዓኹም ጥራይ ንኽትጥቀሙለን ኣብ ህይወትኩም ናብቲ ንስኹም ትደልይዎ ብቐሊሉ ንኽትበጽሑ ካባይ፣ ካብ ካልኦት ሰባት፣ ካብቶም ዓበይቲ ዝበጽሕዎ ናይ ዓበይቲ ሰባት እንድሕር ደኣ ምስጢር፣ ታሪኽ ህይወቶም ተንብብ ተኾንካ ወይ ትሰምዕ ተኾንካ ከምዚ ዓይነት ተደጋጋሚ ክመጽእ እንከሎ፣ ስለዚ ንሕና ክንመሃረሉ ንኽእል ኢና ማለት እዩ። እዚ ቪድዮ ንኹሉ ሰብ ክጠቕሞ ገለ ኢለ ኣይኮንኩን። ሰብ እቶም ተዓብዩ ወይ እቶም ክመሃሩ ዝደልዩ ወይ እቲ ኣብ ህይወቱ ንዑ ሓይሊ ክህልዎ ዝደሊ ምስጢራዊ ኮይኑ ንህይወቱ ብሰላምን ብቕሳኔትን ክመርሕ ዝደሊ ሰብ እዩ እዚ ቪድዮ። ዝኾነ ሰብ ኣይኮነን። እቶም ነዚ ክትሰማምዕሉ፣ ነዚ ክትብልዎ ዘይትደልዩ ክትገድፍዎ ትኽእሉ ኢኹም፣ ግድን ኣይኮንኩም ክትርእይዎ። ስለዚ እቶም ክትዓብዩ ትደልዩ ወይ እቶም ኣብ ህይወትኩም ሕልሚ ዘለኩም ሰብ ራእይ ግን እዛ ቪድዮ ረእይዋ። እዘን ሓሳባት ከኣኒ ንዓኹም ኣብ ወረቐት ከማን ኣስፍርወን። እዘን ሓሙሽተ ነገራት እዚአን ንሰባት ኣብ ዝራኸበሉ ክነግሮምን ከዕለለን ዘየብለን ኢኹም ኢልኩም ኣብ ናትኩም ወረቐት ኣስፍርዎ። ኣብ ካልእ ብኻልእ ሳብ ንራኸብ። ሓዎም ግርማይ፣ ደሓን ኩኑ።